ተማሳሳሊ ባይዞይ ብሰንክ ኮኔክሽን ኢና ወፂና ጸኒሕና ብሰንክ ኮኔክሽን ወፂና ጸኒሕና ካብዚ ናይ ዩቲዩብ ጉዳይ ኮኔክሽን አውፂና ጸኒሑ ማለት እዩ ሕጂ ተመሊስና መፂና ኣለና ሕጂ እውን ኣለና ኢና ኣብ ዶኔሽን ሊንክ ኢና ንርከብ ዮሐንስ ቅዱስ ሽደን ክሳብ ሕጂ ዶኔት ገይሮም ዘለዎ ማለት እዩ መተባብዒ ብዝኾነ መንገዲ እዩ ባይዞይ ሶ ሞር ከይና ብኣካል ክንብፅሓልኩም እትደልይዎ ዝኾነ ይኹን መልእኽቲ ንኽትልእኹና ናብ ኮፊልና ዘለና ሓደ ሰባት ነይሮም ትማልስ ኣበይ ኣሎት ሊንክ ኣበይ ኣሎት ናይ ዶኔሽን ቦክስ ቦታ ገለገለ ዝበሉ ነይሮም ሓቀይ ስለዚ ኣነ ነዚ ሒዘ መፅእ ዘለኹ ምናልባት ዘይተረድኡ ኸውን ስለ ዝኽእል ሰብ ተዘይፈሊጡ ወይ ከዓ ተዘይተረዲእዎ ኣብቲ ዲስክሪፕሽን ኣለኩም ኣፍታ ዋቺንግ ትብል ዘላ ሕልፍ ኢላ ሞር ትብል ኣላ ንሳ ክሊክ ምስ ገበርኩም ኣብ ውሽጢ ሊንክ ኣላ ኣብቲ ዲስክሪፕሽን ማለት እዩ ኣብቲ ናይ ዩቲዩብ ሲስተም እንታይ ዳእዩ ገይርዎ ዝኒሄ ትብሉ ዘለኹም ኣብዚ ዘሎ ትሪእዎ ዘለኹም ከዓ ባዕለይ ሰራሕዎ ሲስተም እዩ እቲ ሲስተም ማለት እዩ ግን ሓንቲ ኣደ ኩልና እያ ሕፃፅ ብዝብል ቴማ ዝተላእኸ እዩ ሓንቲ ትበሃል ፔኒ ሳንቲም ካብዛ ትሪእዋ ዘለኹም ወፃኢ ናብ ዝኾነ ቦታ ፈፂማ ይተኣቱን ማለት እዩ እታ ትረአ ዘላ ትሪእዋ ኣለኹም ኢልኩም ክትፍትኑዋ ትኽእል ኢኹም ዋላ ብሓንቲ ሓንቲ ልኢ ከለኹ ኢልኩም ዋላ ለኣኹ ማለት እዩ ክትሪእዋ ንድሕር ዳኣ ደሊኹም ሓንቲ ቅርሺ ልኢ ከለኹ ኢልኩም ለኣኹሞ ኣብታ ፎርም ከዓ መሊእኹም ሓንቲ ቅርሺስ ልኢ ከለኹ ኢልኩም ለኣኹ ዘን ኣብዚኣ እንድሕር ዘይተረኣያ ንዓና ድሌትኩም ክትብሉ ትኽእል ኢኹም እዚ ናይ እምነት ጉዳይ ስለ ዝኾነ እዩ ፊት ንፊት ጌርናዮ እምበር እከለ ክንዲ ዝህቡ ንምባል ኣይኮነን ንዝሕግዝ ጸሎት ንባዕሉ ብጣዕሚ እኹል እዩ ጸሎት እውን ንዓኻ ቀሊል ኣይኮነን ነቶም ሰባት እንተጸሊኹምሎም እንድሕር ደኣ ካብ መከራ ይውፅኹም እንተኢልኩሞም ኣሚንኩም ነቲ ጉዳይ እዚ ብጣዕሚ እምነትኩም እምነትና እዩ ፀገምኩም ፀገምና እዩ ከምቲ ዝኾንኩሞ ነገር ይርዳእና እዩ ትብልዎም እንድሕር ደኣ ኣለዉ ኮይኖም እውን ንስኻትኩም ብተመሳሳሊ ማለት እዩ እንታይ መኽብለኩም ኣነስ ብናይ ሓቂና ማለት ንቕፅል ዘለና ንሪኦ ዘለና እቲ ላይቭ ቀፂልና ዘለና እውን ንዓኻትኩም ተኣማሚና ኢና ኣይሕፍሩናን ዝብል እዩ ብርጌድ ንሓመዱ ሕጂ ኣብ ምንታይ እዮም ዘለዉ እቶም ዝኩለይ ብርጌድ ንሓመዱ ደቂ ብርጌድ ወዲ ብርጌድ ናክትከውን ኢኻ ገለ ዝብሉ ነበሩ ኣነ ብስሩ ከኽርዕንዮም እየ ለመፅአ ባይዞይ ናይ ሓቂ ማለት እዩ ከኽርዕንዮም ብርጌድ ንሓመዱስ በቃስ ከኽርዕንዮም ኢለ መፅአ ነይረ بزخانة المشركة زي حاجز اسكي مايك تقبل له مايك تاكيو دلي يا حجي كاسة قبر خيدان ويلكم كاسة حوي صبوقون يلنا له صبوق يلنا له مالتيو صبوق يلنا له صبوق شيرين حوي يلنا له مالتيو بتعمي يغني لي كلهم رئيتوتاتكم بتعمهم تصحفونا ولا ايفن دونيت زي غورسي رئيتو صحفهم زبال ነገር የለን كاسة حوي بتعمي يغني لنا مالتيو ذا اونلي انتايو ابزي ازلا 10 مليون 20 مليون 50 مليون ገለ ዝበሃል ቁጥርታት ሰሚዖም ትኮኑ ትኽእሉ ኢኹም ምናልባት እግረ መንገዱን ሓደ ሰብ ከረድኦ ዝደለኹ ንሱ እየ ማለት እዩ ነጥቢ ከረድኦም ብደንብ ዝደለኹ ነዚ ጉዳይ እዚ እዩ ብዙሕ ሚልዮናት ተፀውዑ ከውን ይኽእል እዩ ተኸስተ ኣይኮነን ግን ከዓ እንድሕር ከፋፊልና ንዓንትዎ ኣብ ነዚ ህዝቢ ከክንደይ ይወፅሖ ገሌልና ማለት ነቲ ዘሎ ምስቲ ዘሎ ብዙሕ ተፀጋማይ መጠን ከክንደይ ይወፅሖ ክንብል ከለና ወላስ ولا حنت من قبلك توسنا نقدر رحين تعدل يطروس كمل لغا شدناي إلنا عليه تعدي ويلكم يسمعي بايزوي تعدل يطروس اوكي تقرينيا بتعمي كاب زخولو سبات هيكونن جن كاب قربك لايف تخاتاتيلو كمل لغا يلو او ماي جاد تعدل ممارت خازنا بري مثلا سلازي نفتي لايف بروجرام زمصنا اسكي نزرارب مو حيزاي دي خول لي مسيركا كالكوليت غيرنايو ابزي كلته 3 معلتي كبابي 17 مليون تاكيو زبال حساب زبل زرا نسمع يرنا ازي بغنزب كنري خلنا قليل زبال يكونن بطعمي بزح بزحيو نتي زلو سب نتي تصقيمو زلو سب معناتها تصقم زلو حاجز يخوني جن كالكوليت يركا بتي عيني ገንዘብ ሪኢ خير ما ميسو بزح يكونن ማለት ምን እሺ ይብሱ ነቲ ህዝቢ አከፋፊል ካዮ
ككندي يبصح نحرق الكاي خاوي 17000 زاكل سب نحرق له خينو شاشه قرش طرحه تبصح 17 مليون زبال 17 مليون قرشي نا 17 سب شاشه قرشي اتبصحو از مالت ناي حنت معالتي مغبي امو مورالي زليو ስለዚህ ንኣብነት ፅባሕ ንግሆ ናይ ቁርሲ እስኪ ንሓደ ሰብ ምሳኹም እስከ ቁርስዎ ንበልዎ ወይ ከዓ ሻሂ ቡና ትኸፍልዋ ዝነበርኩም 50 ቅርሺ ትኸውን ትኽእል 100 ቅርሺ ትኸውን ትኽእል ናብኡ ክትከይድ ከላ ናፍቲ ተሓጋዛይ ሰብ ግን ብጣዕሚ ዓብዪ ሞራል ዝኸውን ነቶም ዝሕግዙ ዘለዉ ሰባት ኣብቲ ቦታ ዘለዉ ብጣዕሚ ማለት ክለዓዓሉ እዩ ዝገብር ብል أقحت ونز حق زبين زي سوم زحق زلوا حجز منجستي بدرجة منجستي ترسل زنا برا أي كم زلوا زي فلوت حزبتاتهم أي فلتهم ذكر مكا كم تنرق زلنا أوزح حلفة بنم أنا مشكلة راح يستكمل لهم والبريتوريا يتفز أمان قلا يلوس سوق يزول كم زيرك قومي سؤال قومي وريخة ما نس نايم حلا تاي تقبر لها خلون نتمنجستي أنا خمس مثلني تاي تقبر لها خيلهم نحر أخي دم والبريتوريا يتفز أمان قلا يلو حزب عالم يسمعنا يلو تمليس يزرقس كيدو عليكم زلوا مالت ورقي ك10 شوعتهم تال 10 سلسهم تال كبحصاص እዩ حسبون له كاوزوص ورقي ورا ስለዚህ ነቲ ኣብኡ ዘሎ ነቲ ዝሓመመ ነቲ ዝጠመየ ሰብ ንሕረእ ተዘይ ኮይንስ እንታይ ትጠሙ ኣብ ይሎት መንግስቲ ወሕጂ ብኻልእ ባህላ እንታይ እንሄ መሲልካ ኣውዚ ናይ መፍረራሕ ጉዳይ ይመስል ሓደ ግዜ ከምዚ ማለት ዘየለ ፀገም ተወግዕ ዘለኻ ግን ድማ በቃ ማለት ፀገም ሲሪኻ ኢኻ ትብላዕ ነገር ዘይብሎም ኮሽሮ ኮሮንሾ ማለት ኮሮንሾ ብዕድሚኡ 80 70 ዝኾነ ኣዴኻ ወላዲኻ ሕፃፅ ኩልኩም እንተስ ብሕማቅ እንተስ ብፅቡቅ ትፈልጥዋ ዓዲኣ ማለት እዩ ኣብዚ ዘለኹም ሰብዓት ናተይ ብፍላይ ብሕማቅ ይኹን ብፅቡቅ ይኹን ዋት ኤቨር ዘ ኬዝ ይፈልጥዋ እዮም ሕፃፅ ዘይፈልጥ ሰብ የለን ማለት ተረዲካ ስለዚ እቲ ፕሮብሌም እንታይ እዩ ማለት ዘይምስምዕ ማዓለና ከም በቃ ውልቀ ሰብ እውን ተኣማሚኑሲ ተዘራሪብናስ ዘይንሰማምዓሉ ኩነታት ኦልሞስት ኣሎ ግን ከምኡ ኸውን የብሉ እዚ ሓገዝ እዩ ስካሊ ነገር ወላ ሓንቲ ዘተሓዘ ነገር የብሉን ሰብኣዊ ሰብ ምዃን እዩ በቃ ማለት ሰብ ምሕጋዝ ሰብ ምዃን እዩ ዝብል ሓሳብ ከልዕል ዝደሊ ልዕልዩ ካብዚ ንላዕሊ ዝበልፅ እንታይ ዝበሃል የለን ካብዚ ንላዕሊ ዝበልፅ ሰናይ ተግባር የለን ሂወትካ ምቕፃል ንላዕሊ ዝበለፀ ዝኾነ ይኹን ዓይነት ቅዱስ ተግባር የለን ቅዱስና ዝበሃል ሂወትካ ምቕፃል ንላዕሊ ኣይኮነን ሓደ ሓወይ ትማሊ ፀሓፎ ኤርትራዊ ሓወይ ማለት እዩ ሓንቲ ነገር ፅሒፉ ነይሩ ኣብዚ ጉዳይ እዚ እንታይ ኣትብልካ ሕፃፅ ቅድሚ ሕጂ ነጊርና ነርና ኢና እቲ ቦታ ንስደተኛ ካምፕ ወይ ከዓ ንተፈናቀልቲ ዝኸውን ኣይኮነን ኣዝዩ ሓደገኛ ናይ ዓሶ ቦታ እዩ በቲ ሽዑ እዋን ግን ሰምዓና ይነበረ ንሕና እውን ካብ ካሊእ ከባቢ እውን መፂና ካብ ካሊእ ሃገር መፂና ኡ ዝነብር ስለ ዝነበርና ኣዝዩ ብጣዕሚ ፀጋም ቦታ ምዃኑ ዋላ እንተተፈለጠ ንዓና ንሕግዙ ምንም ዓይነት እንታይ ተለዓልነት ስለ ዘይነበሮ መንበር እቲ ቦታ እኮ ብስሩ ንሰብ እውን ዝኸውን ኣይኮነን ብጣዕሚ ዝኸበደ እዩ እዚ ማለት ንኽትነብር እሞ ከዓ ብጥሜት እኳ እንተይጠመኻስ ዓሶ ሒዘካ እዩ ቦታ እቲ ቦታ ንሱ ሓደ ናይ ዓሳዊ ቦታ እዩ ካልኣይ ድማ በቃ ብዝኾነ ኣነ እንታይ ክብል ዝደሊ ብሓፂሩ ዘዝከኣለኩም ኣብዚ ሕጂ ሰዓት ላይቭ ኮይንኩም ተከታተሉ ዘለኹም ዋላ ካብ ላይቭ ወፃኢ ፀኒሕኩም ንትሪእዎ በቲ ናይ ኣብዚ እንታይ ዝበሃል ዘሎ ማለት ኣብ ዲስክሪፕሽን ቦታ ናይ መተሓጋገዚ ዝኸውን ቦታ ኣሎ ማለት እዩ ኣብኡ ኣሎ እዩ ኣቲኹም በታ ፎርም ንሳ ብዝከኣለኩም እስኪ ሓግዙ 50 ቅርሺ ይኹን 100 ቅርሺ ይኹን ብዝከኣለኩም ንሻሂ ንቡና ተውፅዋ ዝነበርኩም ናብ ሓደ ቦታ ታክሲ ተሳፊርኩም ትኸዱ ዝነበርኩም እስኪ ብእግርኩም ኪድሞ ንዓሓትኩምን መንቀሳቀሲ ዝኾነኩም ሓደ ግዜ ነቶም ዝሕገዙ ድማ ሓገዝ እዩ ሕጂ ሓደ ግዜ ታያሎ መሲልካ ሰይጣን እውን ተውፃእሞ ናብ ካብ ጅባኻ ማለት ይስሕባ ردي كادي نلول اسكا هابو نيشل اسكي دفرو اسكي دفرو نلول هابو مايكروفون حسابي يغلصمو كم نداول هنقصلنا احنا بايزوي لولا مايك تقبلمو حسابك غلص اي بزحات تزاريكم ونديكم ابزكو ناي حلينا ነገር እንዲዩ لك سوات ون زريو فيديو تات بزحات نيو
تديهاني بتعمل سمعيتاتي خاني يركب بايزوي هو بتعمل سمعيتاوي خوينا انا ون بتعمل كم زي نجار خيوم بقى بتعمل سمعيتاوي نيره إذا موران خزنكي نجاريو سوق الخا زحلف نجار يكونن ببعقم خا زلا خاي نجار ولا نعقم خا عند غيركا صلوت ولا عبي نجار يصلوت مش ወይ ደሞ ንዞም ዝሕግዙ አካላት ኢንቫይት ምግባር ንሰብ ምራይ ወላ አድቨርት መስራሕ እውን ሳዕደ ዓብይ ነገር እዩ ንኡ ከም ስለ ዝኾነስ ሰባት ሱቅ ዘይምዋል ምትሕብባር ንዓቅምኻ ምግባር ጸሎት ምግባር ቢያንስ ዘይሰምዕ ሰባት ብዙሕ እንዩ ሕዚ ምሳሌ ወፃኢ አካል እንኳን ክሰምዑ ኮን ኣብዚ ኢትዮጵያ ውስጥ ኮይና እንኳን አለው ክረዱ ዝኽእሉ ግን ኢንፎርሜሽን ዝሓፀሮም ማለት እዩ ናኦም እንኳን ሞር እንትን እንገብራለና ክነፋልጣለና ማለት እዩ ዝብል ማንም ሰው ኢንቫይት ገርና ሳሮን ኃይለ ጉጃ ብራዘር ይላተነላ ኦ ሳሮን ዌልካም ነግረ መንገደክ ነገረካ ይለ ትክክላለኻ ኦ ኮሙ ምግባርስ ናዓቅምና ንዋጽ ናዓቅምና ንግበር ሕልና ዘለና ታይና ንሕና ላይቭ አቲና መሲልካ ላይቭ ዛተናሉ መንገዲ ኣብዚ ንሰርሕለና ናይ ባዕልትና ዝኾነት አዋጺና ንልእኻ ክትህልያ ማለት እዩ ግን ድምረ ቢልና ናብቲ ባዓልትና ብጽሕናያስ እንተስከን መጽእ እንተስከን ልእኽ እንድሕር ኮይና ዝተወሰነ መጠን ዝተወሰነ አማውንት ዝተወሰነ ገንዘብ የድልየና እዩ ማለት እዩ ኦኬ ሕጂ ዝተወሰነ እንድሕር ደልየና ኮይኑ 50 ትኹን 100 ትኹን 20 ትኹን ኩላ እንደልያ ኢና ማለት እዩ ስለዚህ እዛ ኩላ እንደልያ ስለ ዝኾና እዛ ጉዳይ እዚኣ ከም ዘላ ተሒዝና ኢና ክንንቀሳቀስ ንደሊ ዘለና ብዙሓት ሰባት ኣብዚ ጎኒ ኣብዚ ሓሳብ እዚ ስሪዒሞ ክሕግዙና ከም ዝኽእሉ ርግፀኛ እያ ማለት እዩ የሳይ ወዳ ዌልካም ታደለ ጴጥሮስ ማለት እዩ ታደለ ጴጥሮስ ፈጣሪ ከኛ ጋራ ይሁን ከናንተ ጋራ ከኛ ጋራ ይሁን ይልነለ ማለት እዩ ታደለ ጴጥሮስ ታደ መምሃርተ እዩ ባይዘይ ይገርመኩም ኣብዚ ተሰምዑ ዘለኹም 46 ሰባት ፕራይመሪ ስፒከር አይኮነን ኔቲቭ ስፒከር ናይ ትግርኛ አይኮነን ግን ይሰምዓንሎ ማለት እዩ ላይቭ ሶ በጣም ቴንኪው እናመሰግናለን በጣም ቴንኪው እናመሰግናለን ታዲ ወንድሜ ሎጎ ዳወልቃር እግዚአብሔር ይመስገን ማለት እዩ አንቆ ማለት እዩ በጣም ኢና ነመስግን የቀንልና ታዲ ማለት እዩ እየተደመረ ነው ማለት እዩ በጣም እንደምራለና ኪዱ አሕጉስና እስኪ ካብ ደገ ባይዘይ ከሕጉስን ተጽቢት ይገብራለኹ ብርጌዳት የለውን ማለት እዩ ብርጌድና ሐመዱ ምናልባት አብ ናይ ተፈታው ቶክ ሾው ከም ተማሳሳሊ ሙውጻ ስለዘሎ ሁሉ ሓደ በተፈታው ቢሊቶ ብነሽነሽ ቢሊምጻ ንሕጋዝ ንሕና ማለት ኦፌንድ ንኾነ ከሕጋዙ ዘለዎም ሰባት ፍራት ሓጊዞም በትይኹን ንሱ ኢና እንደሊ we need that ስለዚህ ሰባት ክሕግዙ እንድሕር ዳ ደልዮም ልክዕታ ኣብዚኣ ዘላ ታይት ባል ማለት እዩ ወዳቸዋለሁ ይላል እኛም እንወድሃለን ብራዳዬ እኛም እንወድሃለን ፈጣሪ ያኑርልን ማለት ነው ያክብርልን በጣም የምር የሆነ ሰው ነው በቃ የሆነ ሰቢው በቃ በጣም ደስ ባህሊ በጣም ደስ ይልና ተማሳሳሊ ከምዚ ንገብሮ ዘለና እንታይ ይዝባል ነው ንገብሮ ዘለና ናይ ምውጻእ ስራሕ ቀሊል ይዝመስሎም ንሰባት ንሕና ዋላ ጉልበት ይዚ ነው ዓል ማለት እዩ ቀዲምናውን ነዚ ጉዳይ እዚ ሪአክት ኣብ ዝግበር ድምጽ ምዃን ንሱ ሓደ ዓብይ ስራሕ ስለ ዝኾነ we are the voice of the voiceless ንዓቶም ማለት እዩ ድምጽ ኮይና ፕራውድ ኮይና ሊናት ጉዳይ ናብ ብዙሓት ሰባት ከዓ በጽሑ መወዳእታ ንሕና ሼር ጌርና ኢና ሼር ጥራሕ ይኮነ ማለት እዩ ታግ ጌርና ኢና ኔሞም ሊስት ጌርና ኢና ንዓል አዶናይ ነገርና ያሚና በዓል ጆን ዳንኤል ዝበሃሉ ዓበይቲ ቲክቶከራት ተይተረፈ ማለት እዩ ከም ተማሳሳሊ እዚ ሕጂ ናይ ዩቲዩበራት ተረዲኩም አሉ ግን whatever the case ዘዛዓቅምና ኢና ንውርውር ማለት እዩ ንደፍር ኣብታ ዲስክሪፕሽን ንስኻ ኩሉ ግዜ ስራኻ ባይዞ የተኸስተን ሰዓት ኮን ዘለዋ ናይ ዲስክሪፕሽን ቦታ አልጠሉ አርዮም በደንቢ ሞርት ብለላ ኣብዚ ኣለስኩም ሕልፍን ኣብዛ ሞር ምስናኻ አኹ ማለት እዩ አባ ሊንክ አላ ናይ ጉግል ፎርም ኣለስኩም ዛ ሊንክ አላ ማለት ኣብዛ ሊንክ ተራእየኩም ዘለና ምስናኻ አኹማ በቃ ናብ ዝተወስደኩም ማለት በቃ ፎርም ሆሞል እዮም በሓፂሩ አካውንት ኣለኩም መብለ ዓለናተይ አካውንት ኔም ሆልደር ዝብል ናብ አካውንት ምሰታኹሞ ዘእተኹሞ መጠንን አስማትኩምን እትርእኽዎ መልእኽትን ሜሴጅ ጌርኩም ናብዚ ለኣኹ ማለት እዩ ዘን እዚ በትማሊ ንእሽትለ ንኽእል ቢለ ኮድ ዝገበርኩ ሶፍትዌር ይባይዝ ጎዝ እዚ በኸምዚ ሶፍትዌር እዩ
بعلي سرح هو خالد سرحو سبات كي مسلكم بعلي سرح هو سلو زخون من البات ندحر دا تايو زعينة اللينك قليلهم تتقراطيرهم ندحر كوينو باغواو خفلطوس خمزلوهم كنغروم دلي بعلي سرح هو جد ريل تايم ديسبلاي يقبر زرئيو مالتي حجي نايزوم كلهم زلاخو سبات اسمات اب داتابيز አለዩ ተንቀሽውን ትሬን ለኻን ዳታ ደመራ ማለትዩ ይደመራ እንዘለዋ ሶ በዚህ ድምር እዚ መጠንዩ ዝልእኽ ዘሎ ማለትዩ ፎርም ምስተመልአ ዘን ቀጥታ ዲስፕሌይ ይገብረሎ ማለትዩ ሶ ኣብዚያ ዘትኹም ማቅርሺ ትረአያ ማለትዩ او ኣብዚያ ደሞ እንታይ መስልኩም እቲ ሽምናው ምስ ገንዘቡ ኒ ውሕድ ስለ ዝኾነ ኣብ ስክሪን ልጠፍሎ ኢልኩም ሸም ትሕዞ ሰባት ተኮይንኩም ኣነ ነው ባይለይ 50 قرش የለይኸ ታዲኩኑ ናይዓቁሙ በቃ ናይዓቁሙ ኣብቲ ስክሪን ስለዘሎ ስመይ ሊንክ ታትሉ عليكو ምንም ሸም ዘትሕዘ ኮነ አወ ንሕና ሓጂ ሓደ እንትን ናይ 50 قرش ናይ قرش ተበይ አወ በቃ ናይ ዝኾነ ይኹን ናይ ዝኻልካየ አወ ከም ስለ ዝኾነስ ነገዲ ታክሲ ተቀብራዞርኩም በእግረኛ ተሕተኒ ዝፅራሕን ቦይኩም ዝሃብኩም ማይ ገዲፍኩም እትኸድዎ እዩ تخدو يونا غالي بحالا دما ጻጸ زي ولعو እንቁና زي ينقص ቦታ ገንዘብ ከመማጥ ዝባል محጋዝ ባለ ባይዘይ محጋዝ بسرو يوتيوب ናይ ዋዕለ ዝኾነ ዶኔት ክትገብር እንድሕርዳ ኮይንካ يوتيوب ናይ ዋዕለ ዝኾነ ሲስተም ኣለዎ ባይዘይ ናይ ዶኔሽን ሲስተም ዘይኮነስ ዝቆርጠ ገለ ወዘተ ገለ ዝብሎ ዘይኮነስ ዶኔት ዝግበሩ አካላት ኣለዎ እምታቲ ካብቲ ውሽጣቲ ሴቲንግ ታቲኻ ፈንድ ሬይዝ ክትገብር ትደል ዲኻ ካልኦት ሰባት ክትሕግዝ ትደል ዲኻ نت لوكال كوميونيتي خاتحجزو تدل دي غاز بلو غداي الله حقيدو كابت زرخوكايا تماساسالي اتنا عنا خطبونا تخونو نوركم نت فيديو زي نت لم كنا نسرحو زلنا فيديوهات نوعل بتوساخي شير تغيركمو لايك تغيركمو ناكالو سبات تبصيخمو عرسو خيلو اتغنزب تايز بالي مالتي ياو نحنا نحجزينا جنريت نقبري نسوت راح يكونن يغرمك كلنا يبهالن بزحات سبات الله اماوزي نحردا يريو اللي انكوينو توسنه حجي حدا ابز حلفو خلت سب ثلاثه سب مثلني ابزي ميديا خريو خلو سيلوم دويلو زخون حاجه زي حدقه مالتي حجي ناي سكولارشيب فورم نمل لنا 50 ورادر لنا مو كنزي $1 غدلاتن نيرا $100 غدلاتن يلول حدا $50 يجول انا زعامي كل غزي بايزوي محجاز مالت بحو حقيزكا بقلصي فطاري كبكا مالتي ترجمو اب بين هاد حقزكايو فطاري اب قدم سبات كخفلكا مالتي تترجم ازي تترجم اتي تخكلنيا نغرو خم والا خوينو جن مور انسباير نمغبار نمتبع كمزي زبله ግልጽነትን ተሓታትነትን ዘለዎ ንምግባር ወዘተ ዝብልዩ እምበር ተማሳሳሊ እዩ ትብልዎ ዘለኹም እዚ ኣብ ናይ ሽለን ሪአክትስ ውሽጥ ዘሎ ናይ ሓገዝ متأخر بصراحة تماسسالو خوينو قصليو نسخاتكم اب ديسكريبشن حبوكم تبلو رغصنيا مالتي بمنم تامر تسفان قرطول ነገር تسفان ገብረሉ ወላ ሓንቲ የለን ሙሉ ተስፋና አፈጣሪው ቀጽሉ አብሰቢው ሰብንሰብ መድኃኒቱ ሰብንሰብ ሕማሙ ሰብንሰብ ሞቱ ሰብንሰብ ህይወቱ ባይዘወይ ሕጣት ጽቡቅ ረሂብኩም ክትኮኑ ትኽእሉ ሕማ ረሂብኩም ክትኮኑ ትኽእሉ ሕማ ንኽትረኽቡን ሕጻጽ ከም ሕጻጽ ስለዝነበረት ይባይዘ ስለዚህ ምንም ሕማቅኩም እንኳ አሕጉሽን እንተ ዘይኮነ ናይ ተዓዲ ውዕለታ ዘሎ ዝኾነ ይኹን ሰብ ግን ወላ ተዘክሮታቱ ብዘየገድስ ኣብኣ ዘሎ ወለዲ ክሓሙ ሞቱ የብሎም ዝብል ተስፋ ዘለኩም ብምልኡኹም ማለት እዩ ትላይ ኣይበፅሕን ዘሎ ይኸደሉ ዶ ኣይከድን ዘሎ እስኪ ዳርኣኹሞ ይኸደሉ ይወፅላለዩ ኦኬ ክብራት ሰማዕቲ ተሳትፎኦም ገለሲ سحبهم سلازلو يبايزوي سحبهم بيلهم سلازلو يو اب ديسكريبشن بوتا اتيكم تدلكوا سمعيني بقانقا ديكونس بخالي قانقا مالتي سمعيني تردي كادي سلازي كالوتكم كواس كتسمعوا باغباو يسمعون كله من الوقت ግን ዘይተዳለው ኮይኖም መጽዮም ኾኑ ኽሉ ካልኣይ ካ ሰይጣን ከውጽዋ ይብሉሞ ይምልስ አይብሉ ማለት ካብ ጅቦ ሳዕሩ አሐጉስነ ማለት እዩ ሳዕሩ አሐጉስኒ باي ذا واي زخونه يخون اماونت دونيت ክትገብሩ ከለኹም ንዓና ዓብይ ሞራል እዩ ንቐጽል ባኮይ ቀረባዩ بعينኻ ትሪኦ ንዓኻ ዝመስል ቋንቋኻ ዝዛረብ በባህልኻ ዝነብር ታሪኽካ ዝመስል ህዝብ ተዝን ለዓሊ ንጽድቅ ዝኸውን ሰናይ ተግባር ጌርካውን በመንፈስ ትሕጎሰሉ ካል ምንም አይነት ነገር ክህሉ አይክእልን
ስለዚህ ኣነ ኣብዛዝ ጽሒፍኩም ዘለኹም ኣካውንት $100 ከእትየ ግን ብወገነይ ብናተይ ሚድያ ንዓይ ዝስዕሙን ሰባት ኣብዚ እውን እንድሕር ኣለኹም በጃኹም ስለተሓልፍ ስለተጠፍእ ዘላ ትንፋስ ህዝቢ ትግራይ ንራህርህ ንደንግጽ ኣብ ካልእ ቦታ እንታይ ንኸውን ኣብ ካልእ ቦታ እንታይ ንዛረብ ኣብ ካልእ ጌመራት ናይ ቲክቶክ ጌመራት ኣናብስ ክነውርድ ንውዕል ሰባት ንጽድቂ ይኮነን ንጃሃራ ንፈኸራይ ንጽድቂ ይኮነን ስለዚ ኣብ ቲክቶክን አንበሳይ ተውርዱ ኣየድልኒ ናይ በሐቅ ሓጋዚ መንፈስ እንድሕር ኣሎ በዛ እታ ትሰድዋ 100 ድያ 200 ኣብዛ ኣካውንት ናይዞም ኣይዞም ወጽያ ዘላ ማለት ናብኣስ ንስደዳ ወጽልያ ማለት ቲክቶክን ገንዘቡ ኣይብላዕዮ ሰላም ሃመይ ድሓንዶ ያው ቅድም ኢልናውን ላገለጽና መጽና ኢና ንሕና ህዝብና ላገለጽናሉ ጸኒሕና ኢና ጸገም ናይ ዲካ ኣብቲ ምሕጋዝ ዘይኮነ ዘሎ ትገለገሉ ሰብ ወቕሳይ ኣብቲ ናይ ኤሪ 300 ሳና ዝበለ ሓውና ግን ማለት እዩ ብጣዕሚ ኩላና ንሰማማዓሉ ጉዳይ እዩ እቲ ዜሮ ኢቲቪ ዝብለሉ ዘሎ ሞመንት ማለት እዩ ሶፍትዌር ሪፍሬሽ ዝገብረሉ ዘሎ እዩ ባይዘይ ምንታን ከሪእኩም ግልጽ ኮይኑ ምንታን ከሪእኩም ብዙል ሪፍሬሽ ዝገብሮ ዘሎ ኸይብላይ ሕድሕድ ዝለኣኽዎ ዋትኤቨር ዘኬዝ ኣብ ኣንዳ ተደምረት እያ ትኸይድ እንተልኢኽኩም ለይ ናበና ኣብፀሓልና ትብሉን እንድሕርዳእ ሰባት ኣለኹም ኮይንኩም ኣት ሽደን ሪኣክትስ ዋን ኣብ ፌስቡክ ኣብ ቲክታክ ተመሳሳሊ ማለት እዩ ኣብ ዩቲዩብ ሽደን ሪኣክትስ ዋን ኣብ ኩሉ ኣለኹ እየ ኣብ ማሕበራዊ ሚድያ ክንፅሕፈልካ ብህፁፅ ረኸበና ዝበልኩም ንሰባት ንባዕልኻትኩም ተስፋ ዓለም ጣዕሚ ሓወይ ብህፁፅ ረኸበኒ ኢሉ ነይሩ ብህፁፅ ተስፋ ዓለም ጣዕሚ ዝብል ሰርች ኣብ ዝገብረሉ ብዙሓት ኣካውንታት ኣለዉ ክልተ ኣካውንት እኳ ባጋጣሚ ጽሒፈሎም ንስኻ ዲኻ ከምዚ ጽሒፍካ ለይ ነርካ እንዳወርኩ ስክሪንሻት ልኢ ከሎ ክልቲኦም ኣጋጣሚ ኣይኮናን ኢሎምኒ ሶ እዚ የጠርጥር ስለ ዝኾነ ሕማቕ ነገር እዩ ከምዚ ዓይነት ነገር ማለት ኣነሲ ባዕለይ ንሳቶም ዘይልዓልቦት ኮይኖም ከምኡ ክግምት ስለ ዘይክእል ተመሊሰ ፍታ ናይ ኮሜንት ቦታ ጽሒፈልካ ኣለኹ እየ እታ ትክክለኛ ሹመይ እንድሕርዳ ጽሒፍካ ለይ ኣብ ሜሴንጀር ቸክ ይገብር ኣለኹ እየ ማለት እዩ ይከታተል ኣለኹ እየ እስኪ ክትሕጉሱና ኢና እንደሊ ዘለና ማለት እዩ ይሕጉሱና ቀጽሉ ንጽበ ትጽቢት ንገብር ኢና ዘለና እስኪ ንጽበ ኢና ዘለና ትጽቢት እንዳገበርና ኢና ዘለና ነተመለስና እቲ ቪድዮን ክነጻውቶ ኢና ብተመሳሳሊ መሊስና መላሊስና ነጻውተሉ ዘለና ምክንያት ባይዘይ ምትእኻብ ስለ ዝኾነ እንታይ በኪለ ቆዩ ተገበረካ مرقم أتمسات ريلي استري ولا هم زوم ولا دزيهم أقطع مسح ساعتنا خينا يوم لنا مرقم هم أزياء خلطة ثلاثة كلها صلحنا عين للوا من عن حقس يوم كم مرة معلت مسنا يرنا عارفين زد زين أو كتم حتى أزركب تفنقلت أما عند حريم وتنالو كم مرة معلتين يوم نحقس مسنا بيسن صحرانا تايمو زينا إذا العالم زلوا خويه ودريوا ملهم عديتاتنا ريون ناتطرانا هوسبيتال ياتوا الله بيزا خاطونا من العالم شركم حجزنا بيزا خاطو أجوهن ماما يشي أجوهن هراتي وردلكن أجوهن مرعى عبيت مرعات مرعى يقبر الله يزبهر زلا بايزوي مرعى ናይ መርዓ ፕሮግራም ጥሪ ዝመጽ ዘሎ ዝምርዓዩ መርዓይ ንብል ንሕና እውን ብተማሳሳሊ መርዓ ኣሎ ብዙሕ ውራያት ገለ ይካየድ እዩ ክርስትና ገለ ገለ ስለዚ ካብ መርዓ ጌርካ ደጊስካ ሞኻዝ ጠመ ዳይ ሓፈ ብሎ እስኪ እንዳራእናዮም ማለት ሓፍ ከብሎ ኢና ትጽኢት ንገብር ባይዘይ ይረአ ኣለኹ ግን ولا حند نجر أي أتون زلوا مالت انتهي دار أي زلوا 46 قلمله سبي كتاتر الحق إلى تلاي هو كتاتر اللايف سب هو
ንስኻትኩም ንስኡ ስራሕኩም ቼክ እናገበርኩም ማለት እዩ ኣብ ላይ ምህላውና ቼክ እናገበርኩም ምክንያቱ ከእትዎ ኣብዎም ይኸውን ፎርም ክመልኡ ግዜ ወሲድሎም ይኸውን ዘይተሳክዓሎም ይኸውን ቀጥታ ብውሽጢ ክሕግዙ ደልዮም ይኾኑ ኣይፍለጥን ምሸት ናተይ ኮንታክት ኢሜይል ዋትኤቨር ኩሉ ከጫናልቀኒ ትፅቢት ዝገብር ከጫናልቀኒ ትፅቢት ዝገብር ባይዘወይ ማለት እዩ ክቡራትን ፍትዋትን ደስ ዝበለኩም መጠን ማለት እዩ ከም ደስ ዝበለኩም ብደስ ዝበለኩም መንገዲ ተእትዎ በቃ ኣብናተይ እንተኣትዩ ኣነ መን እየ ንስኻ መን ኢኻ ከምዚ ትብል ዘለኻ ከይትብሉ ኣብናተይ ተኣትዩ ኣነ ርግፀኛ እየ ተኣምኑኒ ሰባት እንዲኹም ተእትውለይ በቃ ሲጀምር ኣሚንኩም እትዎ ብእምነት ከይደ ከብፅሑ እየ ማለት እዩ ሶ እንድሕር ደኣ ብኣግባቡ እንተሊእኩም ለይ ብኣግባቡ ናብቲ ትክክለኛ ቦታ ከብፅሓሎም እየ ዘዛዕሙ ሰብ ግን ኩሉ ዝርኤን ብምሉእ 10 ገለመለ ሽሕ ሳብስክራይበር ኣሎ ወደ 10 ናብ 14 ትንዕ ማለት እዩ ካብዚ ኩሉ ገለገሊኦም ብጣዕሚ ካብ ልቢ ዝፈትውኒ ሰባት ክኾኑ ይኽእሉ እዮም ካብ ልቢ ዝኣምኑኒ ካብ ልቢ ምናልባት እውን ዝሓገዙን ክኾኑ ይኽእሉ እዮም ቀዲሞም ኣይፍለጥን ዘይሓገዙን ዝሓገዙን ክህሉ ይኽእሉ እዮም ስለዚ ሓገዙ ኣይኮነን ናተይ ብሹመይ ዝኸይድ ብሹመይ ዝንቀሳቐስ ይደሊ ስለ ዘለኹ እየ ርግፀኛ ኮይነ ክነገረኩም ማለት እዩ ሶ እንድሕር ከይደ ኣብቲ ሰዓትን ከርክበሎም እንድሕር ኮይነ ብሹምና ነንቀሳቕሶ ማኒ እንድሕር ዳኣሊና ብሹምና ተንቀሳቒስና ብሹምና ረኪብና ኩሉ በቃ ክፅሉ ኢሎም ምስ እንዲኦም ዋላ ብሕብኡ እኮ ኣፍተ ዘይመረቐት ከብዲ ምርቕ ዝበሃል ነገር ኣሎ የሳይ ስለዚ ንሕና ናብ ላይቭ ተመሊስና ዝኣተናሉ ምክንያት ሕጂ እውን 2-3 ሰብ ዝበሃል ብመሓዙት ደረጃ ዘለዉ እንተኾነ ማለት እዩ ምርካብ ቀሊል ከም ዘይኮነ እዩ ባይዞይ ኣነ ኣብዚኣ ዘለዋ ዝርዝራት እውን ቀለልቲ ከም ዘይኮነ እያ ተስፋ ዝገብረለን እቲ ላይቭ ምናልባት ይበፅሓኩም እንድሕር ዳኣሊ ኮይኑ ፅቡቕ ዘይበፅሓኩም እንድሕር ዳኣሊ ኮይኑ 17 ሚልዮን 20 ሚልዮን ክበሃል ከሎ ፅቡቕ እዩ ብጣዕሚ ዝሕጉስ ነገር እዩ 40 ሚልዮን ገለገለ ክበሃል ከሎ ዝሕጉስ ነገር እዩ ግን ኣዝዩ ብዙሕ ገንዘብ ኣይኮነን ማለት ዝተመጠነ እዩ ክትሓስብዎ ከለኹም ቶም ተፈናቐልቲ ብኡ መጠን እዮም ቁፅሮም ካብኡ ንላዕሊ እውን እዩ 17 ቶም ተቆፂሮም ዘሎ ብኣካል እዮም ሰሪሖም ስለ ዘይበልዑ ኣይኮነን ገለ ትማሊ ማይ ዘስትዮም ዝነበሩ እዮም ንኩላና ማይ ዘስትዩና ዝነበሩ ተፈናቒልና ንኸደሉ እዋን ሑመራ ገይሩ ዘይሓለፈ ሰብ ዋላ ሓደ ሰብ የለን ባይዘወይ እንድሕር ደኣ ልቢ እንተለና ኮይኑ ኩሉ ሰብ ብኣግባቡ ክርድኦ ዝግባእ ናይ ብሓቂ ክርድኦ ዝግባእ ጉዳይ እዩ ኢለ እየ ዝሓስብ ነዚኣ እውን ድማ እዩ ብዙሕ ሰብ ክሰርዕ ዘለዎ ወይ ከዓ ክሰርሕ ዘለዎ ኢለ ይግምት እንዳሰራሕና ሰርፕራይዝ እንዳገበርኩምና ማእኸል ሰብ ትግራይ ክግበር ዝግጅት እኒአ ንጥሪ ማለት እዩ ዓበይቲ ተስካራት ዝግጅት እኒአ ኩሉ መርዓ ዳስ ፈሪሱ እዩ ኩሉ መርዓ እውን ሓሊፉ እዩ ብዙሕ ፍሰስ ተፋሰስ ድግስ ሓሊፉ እዩ ግን ዛሎም ዝኒኣ ኣብ ሕንፃፅ ይኹን ኣብ ዝተፈላለዩ ቦታታት ዘርእና ይጠፈሎ ብጥሜት ማለት እዩ ኣቱም ብምሉእኹም ትምርዐው ዘለኹም ትምርዐው ዘለኹ ጓል ተምርዑ ዘለኹም ትምርዑ ዘለኻ ፍሰስ ተፋሰስ ድግስ ትድግስ ዘለኻ ሰብ ግን ኩሉ ነገር ሓላፋ እዩ በሊዑ ዝሰክር ሰብ ዲኻ ትደልስ ዘርእኻ ከተድሕን ብጥሜትን ብሕማምን ኣፈቐዱ ቸንዳ ህዝብኻ ይመውት ኣሎ እዛ ጉዳይ እዚኣ ተተድሕነ ይሕሸካን ታሪክ ሰሪሕኻ ተተሓልፈ ይሕሸካን እምበር ክንደይ በርዓ ደኣ በሊዕና እንዶ ክንደይ ድግስ ደኣ ተደጊስ እንዶ ክንደይ ወርቂ ደኣ ገዲፎኖ ሞይተን እንዶ ዘርእኻ ድሕን ዘርእኸ ድሕኒ ኩልኹም ተጋሩ ኣብዛ ሰዓት እዚኣ ትምርዐው ዘለኹም ማለት እዩ መርዓይ ንጸልእን ግን ኣብታ ኩለን መርዓታት ትገብርዎን ዘለኹም ድግሳት ቅንስ ቅንስ ኣቢልኩም ኣብ ሕድሕድ ተፈናቐል ቦታታት ዘሎ ህዝብና ንኽነድሕን ናይ ባዕልኺ ድርሻ ተዋፂ ታሪክ ክፀሓፈልክ እዩ ታሪክ ክፀሓፈልካ እዩ ቤተሰብ ዛ ጉዳይ እዚኣ ኩልና ኣብ ገጠርን ኣብ ከተማን ዘለና ተጋሩ ዛ ጉዳይ እዚኣ ክንፍፅማ ክንክእን ኣለና ማለት እየ ብምሉእኹም ሰባት ትሰምዑኒ ዘለኹም ኮፒ ሊንክ ሼር ግበርዋ እዛ ጉዳይ እዚኣ ብምሉእኹም ኣርቲስትታት ዝኒኹም ትሰምዑኒ ዘለኹም እዛ ጉዳይ እዚኣ ኣብ ሕድሕድ መርዓ ኣብ ሕድሕድ ባንዲ እናኸድኩም ትደርፍዋ ዘለኹም ደርፊ ኣዋፂኹም ንህዝብና ክነድሕን ክንክእል ኣለና እዛ ስራሕ እዚኣ ተዘይሰሪሕና ግን ከም ትግራዋይ መጠን ዘርእና ይጠፈሎ ፅባሕ ንጎለና ኢልኩም ክትሓስቡ የብልኩምን እዛ ታሪክ እዚኣ ከይተሓልፍ ሓደራኹም ናይ ፅድቂ ስራሕ ዝገርም ጉዳይ እዩ ማለት እዩ ዝገርም እዩ እወ ብዙሓት ነገራት እየ ዝርኢ ዘለኹ ባይዘወይ ኣብ መንገዲ ከም ዘሎ እየ ዝርዳእኒ ዘሎ ብዙሓት ፅባሕ እውን ብተመሳሳሊ እዚ መዓልትታት እዚ ዝለምቀነ ዘሎ ክልቲኡ መዓልትታት ብፍላይ እዚ ሕጂ ሎማዓንታ እዩ ዘሎ መዓልቱ ሰሉስ ስለዚ ረቡዕ ሓሙስ ኣብ ዘሎ መዓልትታት ኩሉ
ንዓይ ክትረኽቡን ትደልዩ ዝኾንኩም ኣካላት ብምልኡኹም ክትረኽቡን ከም ትኽእሉ እየ ማለት እዩ እንታይ እዩ ዝበሃል ዝገብር ዝርዳእ ስለዚ እንድሕር ደኣ ክትረኽቡን ደሊኹም እዚ ብምግባር ዘለኩም ኩሉ ትኽእልዎ መጠን እንዳእተኹም ክንዚ ሊኢኽና ኣለና ሽደን እናበልኩም ኣብ ኮሜንት ፃሓፉለይ እቲ ቦታ ከዓ ኣብቲ ናይ ዲስክሪፕሽን ቦታ እዩ ዘለኩም ስለዚ ምናልባት ሕጂ ሃንደበት ኣትዮም ስለ ዝኾንኩ ተመሊሰ ግን ከም ዓይነት ይገጥመኒ ኢለ ኣይኮነን ሪፍሬሽ ገብሮ ከለኹ ንግሆ ደንጊፀ ክትስቕ ክእል ኣለኒ ማለት እዩ እስኪ ክሪኦ እየ ማለት ክፉእያ ግዜስ እንታይ ይበሃል ሕማቕ ዘበንስ መተዓዛዘቢ ድያ ቀጠና ዘበንስ መተዓዛዘቢት እያ ትበሃል ክዕዘበኩም እየ ሰማዕተየ ማለት እዩ ናተይ ኦፍ ኮርስ ቪድዮ ላይክ ገበርዎ ሼር ገበርዎ